أزيو كبد خازبلع عارونو أنا بكا وشتي كتصاوراي كعالم بحكي سلام كمية تكون رجعي سكافيلين لو ما عند خاب حديش فيديو تميسنا الله لو ما عند فيديو لو ما عند رسنا حتى رزبلد أقداسيت نجار حيزلكم متى إذا لو سخان طيب قد محجنا جيركم نيرز خوني يكون سب هك جبركم زخلوا المنجدي كابتي هك جبركم زخلوا المنجد حنتي لينك مزسدلكم يعني لينك يسدلكم سخون قاعد فلتوني هم نت لينك انتي سيد ليلكم تخفتوا دحرزي هك جبركم غير مالتيو بفلاي كاني ماس ميديا بفلاي كم انستغرام فيسبوك جلا زعما سلو نجارات ببس حب خمزي هك جبري مالتي سلازي زي تفولتو لينك اندحر ماتي ولا خب قربا تفولتو سبون كسدلكم خلي مخنياتو اسو زي كونه دسدلكم نعو هاك مسغبرو اوتوماتيكالي نابتناتو فريندز ونكسدو سلازغلو سلازي زخوني يكون تسدلكم لينك تعيدي اي تعين وي كاني هاك زغبر ديو ايكونن وي كاني فيروس ديو ايكونن تفولتو لتقولو بحصر زبلت منقد خريكم سلاز ساموداتام سيصنحو ليتس جو سلازي مجمرا انتي نقبر نابت لينك سسددنا نخيد مالتيو بماسنجر ديو بانستغرام ديو بواتساب ديو بفلاي بواتساب حجي بزح كوم عينت لينك يموتيهم بايمو خون خلي بستفلالي نجر كمصاكا خلي لينك سلازي بناتي بتليجرام مصيلو سلازي كم تريو زلكم ثلاث عينت لينك مصين لو مالتيو تحتواي كم تريو لكم او خلو شير سلازبلو مسئلو ويكا خابي كم زمصا ابتريو زلكم CNN يبلالو سلازي كابي كم زمصا ديتيلون نغركاي مالتيو قال كاني تال لينك كوبيلوم او خلو بتحتيو خاني بزعبا تال لينك هينتي بوخا مالتيو تحت خاني صحف قبروا ليهم كم تريو لكم كاني تال لينك ابا خلو كوبيلوم نتال لينك تراي او خلا بصحف ملكع كل اخلكم خليهم مالتي سلازي كاب سلست يوز زخونه يكون عينت لينك مصكم خلي مالتي سلازي زطرطركم ندحر كوين خاني تشك تقبروا عليكم مالتي سلازي اذا قداميتي مصا زلا لينك تشك نغبراينا مالتي سلازي كوب خنبلاينا نزا لينك زيا مالتي هم تريوا زلكم نتال لينك تيا كوبي لي الله مالتي ابز تنققوا زلكم تاي كوب كتب لكم بفلاي موبايل ندحر مصكم كوب كتب لكم تنكيفكم ما ندحر سوقيلكم نت لينك نابت لينك ياخطاتو ترديكم لهم نابت لينك ندحر اتيكم كاني فيروس ندحر كوين اوريدي اتيلو وي كال ندحر كوين كاني اتيلو مالت سلازي انتيكم تقبروا زلكم كوب كتب لكم موبايل ندحر كوين تقطع بيلكم حساب كوب زمصلكم كتصبي لكم لابتوب ندحر كوين خا تطنقيكم كوب كتب لكم مالتي سلازي كوبي لي يالو دحرزي ناب جوجل بمخاد ناب جوجل كيدنا خم تريو زلهم فيروس توتال سيرش لي صني حقاطامي سلازي فيروس توتال زبل سيرش نبلو مالتي فيروس توتال زبل سيرش مسبلنا ابز قدميت تناتو لينك مصيلنا له سلازي اب تحتيو خان تايب لالو فيروس توتال بلالو بزي ابز خاني سيرش بلالو بز فايلز بلالو سلازي ابز لو لينك بمولهم مسو زخديهم زابز لعل زلا لينك زخديهم مالتي سلازي نحنا سيرش خنبل لنا سلازلنا وي كانت لينكنا نفولطو لنا سلازلنا سيرش نبلا مالتي ስለዚህ ኣብ ሰርች مساعتنا ثلاثه ምርጫ ይብና ኣለኹም ትሪዎ ኣለኹም ቀዳሚ ትብስትሪዎ ዘለኹም ፋይል ይብል ኣሎ ፋይል ካንታይ ማለት እዩ ዘጠራጥረኩም ፋይል ኣብ ሞባይልኩም ዲዩ ኣብ ላፕቶፕ ክኾን ይኽእል ዘጠራጥረኩም ፋይል እንድሕራልዩ ኣብዚ ቾይስ ፋይል ኢልኩም ابلود يلكم تشك تقبروا تخلي يخم معناته تفايلتي من علبات فيروس كون خليه تزي كوينو خاني فلاي سبق ميتل كان دحر كيدو خاني ام موبايل كاز هون يكون وي ابت لابتوب كادي قال زغونه قطاطرو زدليدي وي كاز هون ነገር بعلو خسرح دلي سلازلو سلازي كم ذا عينت ነገር ازيوم اگدستيوم زغونه يكون ديت فولطو فايل دحراليو موبايل كا وي بلابتوب كا ابز تيخا تشك تقبروا تخليها ام تري ولا لهم سايز حساب 650 ميجا بايت كقبل خلي مالتي سلازي ججف فايل كقبل خلي مال سلازي ابزي اتيهم فايلكم تشك تقبروا تخليهم مالتي كالي تغاني URL بلالو كالي تغاني URL بلالو URL كاني كم www لوم زجمرو وي كا http لوم زجمرو .com غلازلو مالتي سلازي تفولطوم عينت لينك كوينوم ግን ናይ ምንታይ ምዃኑ ትፈልጡ እንድሕር ደሊኹም ወይ کا እንታይ እንታይ ኣሎ ወይ کا ምናልባቱን ከም ዝበልኩም አንቶ ቫይረስ ክኾን ይኽእል ወይ ካኒ ቡልቂ ሃክ ክገብርኩም ዝደልዩ ቡልቂ ዝተሰርሑ ቫይረስ ዌብሳይታት ውን ክኾን ይኽእል እዮም ስለዚ URL ምዃኑ እንድሕር ትፈልጡ ኮንኩም کا ኣብዚ ፔስት ክትብልዎ ትኽእሉ ኢኹም ማለት እዩ ሳልሳይ کا ሰርች ብላሎ ኣብዚ ሰርች ካኒ እንታይ ምዃኑ እንድሕር ትፈልጡ ኮንኩም URL ዲዩ IP ኣድረስ ዲ ክኾን ዝኽእል ዶሜን ክኾን ይኽእል ገለ ዝተፈላለዩ ነገር ፍላሽ ሃሽ ዝብሉ እዚኦም ብፍላይ ሕጂ ቡልቂ ሰብ ዝስርሑ ነገራት ካኒ ሃክ ክገብሩ ዝኽእሉ ወይ کا ካልእ ዝተፈላለዩ ቫይረስ ውን ክኾኑ ዝኽእሉ ስለ ዝኾኑ ኣብዚ ኻዚ ትፈልጡዎም ሊንክ እንድሕር ኮይኖም ካኒ ኣብዚ ፔስት ክትብልዎም ኢኹም ማለት ስለዚ ጀርናሊ ታ URL ገለ ገዲፍኩምን ኣብዚ ሰርች ተበልኩሞ ዝበለጸ ምክንያቱ እንታይ ምዃኑ ስለዚ ትፈልጡ ማለት ስለዚ ታ ኮፒ ልና ያደልና ኣብዚ
ፔስት ንብላ ማለት እዩ http ወይ ካኒ URL ምዃኑ ፈሊጥ የለኹ ግን ኣብዛ ሰርች ኣቴ ፔስት ኢለ ኣለኹ ማለት እዩ ስለዚ ሰርች ንብሎ ማለት እዩ እንታይ ምዃኑ ክንፈልጥ ሰርች ንብሎ ስለዚ ከም ትሪእዎ ዘለኹም ሰርች ምስ በልናዮ ዝኾነ ይኹን ቫይረስ ከም ዘይብሉ ወይ ከዓ ዜሮ ምዃኑ ነጊርና ኣሎ ማለት እዩ ኣብ ሳሕቲ ምስ ከድኩም ዲቴክሽን ይብላ ኣሎ ዝኾነ ይኹን ነገር ክሊን እዩ ዘሎ ብሙሉእ ከም ትሪእዎ ዘለኹም ክሊን እዩ ዝብል ዘሎ ማለት እዩ ዝኾነ ይኹን ዘጠራጥር የብሉ ማለት እዩ ዲቴይል ዝብል ምስኣትኩም ካኒ ዲቴይል ብዛዕባ እታ ሊንክ ክነግረኩም ክእል ማለት እዩ ሶሻል ኔትወርክስ ምዃኖም ሶሻል ሚድያ ምዃኖም ካብ ሚድያ ሼር ዝተገብሩ ምዃኖም ኣብዚ ነግረኩም ኣሎ ኣብዚ ላዕሊ ኸ እንድሕር ሪኢኹሞ vmtiktok.com ካብ ቲክቶክ ከም ዝተለኣኸ ወይ ከዓ እታ ዝተለኣኸትላ ሶሻል ሚድያ ኣብዚ የምፀልካ እዩ ማለት ስለዚ ናይ ቲክቶክ ምዃንካ በዚ ክትፈልጣ ትኽእል ኢኻ ማለት እዩ ስለዚ ከም ትሪእዎ ዘለኹም ዝኾነ ይኹን ነገር ከም ዘይብሉ የርእየካ ኣሎ ዲቴይል ካብ ብዛዕባኡ ከዓ ቪድዮ ምዃና እውን ኦልሬዲ ኣብዚ እውን ፅሒፎ ኣሎ ቪዲዮ ሼር ተገይርልካ ነይሩ ብለካ ስለዚ ኣብዙን ሊንክስ ብላሎ ምስኣ ሊንክ ዝኾኑ ነገራት ኣብዙን ቸክ ትገብሮ ትኽእል ኢኻ ኮሚኒቲ ዝብሉን ኣሎ ኣብዚ ኸኒ ብዛዕባ እታ ሊንክ ዝተፃሕፈ ነገር ወይ ከዓ ኣብቲ ኮሚኒቲ ናይዛ ቶታል ቫይረስ ዝፃሕፈዎ ነገር ብዛዕባ እታ ሊንክ እንድሕር ሃልዩኻ ኣብዚ የምፀልካ ስለዚ ኖት ፋውንድ ይብላ ኣሎ ኖት ኮመንት ፋውንድ ይብላ ኣሎ ስለዚ ዝኾነ ይኹን ነገር የብሉን ማለት እዩ ስለዚ ብከምዚ መንገዲ ዝኾነ ይኹን ዓይነት ዘጠራጥረኩም ሊንክ እንድሕር ኮይኑ ካብ ትፈልጦ ይኹን ካብ ዘይትፈልጦ ክስደድ ይኽእል እዩ ስለዚ ዝኾነ ይኹን ዘጠራጥረኩም ሊንክ እንድሕር ኮይኑ ኣብዚ ኣትኹም ቸክ ክትገብርዎ ትኽእሉ ኢኹም ማለት ስለዚ ኣዛ ጠቃሚት እያ ክትጥቀሙላ ኣለኩም ማለት ኣብ መወዳእታ እዛ ትሪእዋ ዘለኹም ሓፍትና ብሕማም ውላዳ ትሳቐ ዘላ ሓፍትና እያ ስለዚ ፀገማታ ሰሚዕኩም ክትሕግዝዋ ክላበወኩም ይፈቱ ማለት እዩ ንዓነ ምሕጋዝ ጎፋውንድሚ ሊንክ ኣብ መጀመርታ ኮመንት ክገርፈልኩም ኣብኡ ኣትኹም ሓግዝዋ ማለት እዩ ስለዚ ናይ ሎማዓንቲ ቪድዮ ዝመስል ነይሩ ክሳብ ኔክስት መደብ ንራኸብ ሰላም ናብ ሓፍትና ፌበን ትበሃል ወዳ ዝሓመማ ናይ ልቢ ፀገም ኣለዎ ናይ ኩሊት ፀገም ኣለዎ ብዙሕ ዓይነት ፀገም ዘለዎ ህፃን ቆልዓ እዩ ስለዚ ሓወይ አርቲስት አብርሃም ተወልደ ሓግዘና ዓርከይ ነዚ መደብ ንኽስነኒ ይመጽ ኣሎ ኣዝዩ ከብድኻ ዝበልዕ ኣረብኖ ኣነ በቃ ውሽጠይ ክትፃወር ኣይከኣለን ብሓቂ ነዚ ህፃን እዚ ንኮን ምሸትን እንዳረኣኻ ከም ወላዲ ክሳብ ክንደይ ከቢድ እዩ ኣነ እኳ ነዛ ደቕ እዚኣስ ክትፃወር ኣይከኣልኩን ቃንዛ ኣብ ስጋ ክሳብ ዝሃለዎ ኩሉ ፍጡር ዝምከሮ ስምዒት ስቃይ እዩ ሓደ እኹል ሰብ ሓሚሙ ቃንዝኡ ዝገልጽ ብምዃኑ እንተወሓደ ግዜያዊ መዕገሲ ክረክብ ይኽእል እዩ እቲ ቃንዛ ኣብ ኣፍ ዘይከፈተ ዕሸል ምስ ዝፅሒ ግን ክብደቱ ማዕረኽ እንደይ ምዃኑ ዝስሕቶ የለን ካብኡ ብዘይንእስ ድማ ቃንዛ ውሉድ ንወላዲ እንታይ ዓይነት ስቃይ ይፈጥረሉ ልዕሊ እቲ ካልእ ብዝያዳቶም ዝወለዱ ይፈልጥዎ እዚ 2 ዓመት እኳ ዘይደፈነ ፍጥር ክብል ብሰንኪ ሕማም ብሕቑፎ ወላዲቱ ክሕንቅቕ ዕድል ዘይገበረ ህፃን ዳንኤል ዓስታት ዓመትን 3 ወርሕን እናተቆንዘወ ኣብ ሕክምና ኦሮታ ተዓቂቡ ክሕልፎ እዩ ተገዲዱ እዛ መበል 23 ዙርያ ሃገራዊ ጎልጉሎት ዝኾነት ወላዲቱ ወይዘሮ ፌበን ተኽለ ሰንበት ከምዚ ኮይነ ክብል ዘይክእል ውሉዳ ሪኣ ኪኖ ዓቕሊ ምፅባብን ማዕረ ማዕሪኡ ምቕንዛውን ትገብሮ ነገር ብዘይምህላው ልዕሊ እቲ ትእብዶ ክበኩ ከሎ ምስኡ ሓቢራ ክትነቢዓ ሓግያን ከሪማን ወላዲቱ ንዝለዓለ ሕክምና ናብ ኣዲስ ኣበባ ሒዛቶ ድሕሪ ምምፅኣ ኣብ ዝተፈላለየ ሆስፒታላት ላዕልን ታሕትን ድሕሪ ምባላ ሕማሙ ብንጹር ነጊሮምን ሕክምናው ረድኤት ዝረኽበለን ሃገራት ሓቢሮምን እዮም ንዝለዓለ ሕክምና ንምኻድ ድጋፍ ወረቐት ጽሒፎሙላ ግዳ ሕማም ዝዕሸል ዝፈጠሮ ጽልዋ ንኹሉ ክፍለ ኣካላቱ ስለ ዘረኻኸበሉ ካብቲ ዝሓመሞ እቲ ዳሓናሎ ክበሃል ዝኽእል ክፍለ ኣካላቱ ጥራይ ክትጠቅስ ዝቐልል ብምዃኑን ወላዲቱ ወይዘሮ ፌበን ንግዚኡ ነቲ ብሰብ ሞያ ጥዕና ንህይወቱ ኣብ ምልክት ሕቶ ክእቱ ይኽእል ኢሎም ዝነገርዋ 3 ሕማማት ጥራይ ህፁፅ ፍታሕ ኣብ ምርካብ እያ ድሂባ ከም ውፅኢቱ ክሓቶ ንዝኽእል ወፃኢታት ናብተን ክሕከመለን ይኽእል እዩ ዝተባህለ ሃገራት ኣብ ምውካስ እያ ኣትያ ብተስፋ ንዝተጽበየቶ ምላሽ ናይቲ ንመሕከሚኡ ዝሓቶ መጠን ገንዘብ ምስ ሰምዐት ግን ተስፋኣ ቅጽበት ክበንን እዩ ገይርዎ ምስ መሃያ ኣብ ሞያ መምህርና ዝተመደበ በዓል ቤታ ብምውድዳር ዘመንካ ሙሉእ ሰሪሕካ እኳ ዝጥረ ብዘይምዃኑ ምስ ገበታ ጭንቀት መጻኢ ወዳ እናሕሰባ ኩሉ ንፈጣሪ ኣገዲፋ ናብ ዝመፀትሉ ሃገር ክትምለስ ያንቂላ ነይራ ኣብ ከምዚ ህሞት ግን ኣብ ጥቓኣ ዝነብር ማሕርዝ ስሙ ኤርትራዊ ምስ ብፆቱ ብምዃን ኣብ ማሕበራዊ መራኸቢታት ክንዝርግሖ ኢና ኣጆኺ ብምባል ንልባ ዘረስርስ ቃል ተስፋ ብምሃብዮም ዝስዕብ ውፅኢት ክትርኢ ጉዕዞ መገሻኣ ክንተጻንሖ ገይሮማ ከም ቃሎም ድማ ከይወዓሉ ከይሓደሩ ብጽሑፍን ብስእልን ኣሰንዮም ናይቲ ንመሕከሚኡ ዝተነግራ 3 ሕማማት ዝሽፍን ጥራይ $30,000 ብጎፋንድሚ ኣኽፊቶም ኣብ ፌስቡክ ዘርጊሖምላ እንተኾነ ግን እቲ ዝወፅእ ሓበሬታ ናብ ኩሉ ክባጻሕ ብዘይምኽኣሉ ከምቲ ዝድለ ኢደ ኢድካ ይተባህለሉ
ወይዘሮ ፌበን ናይ ወዳ ዝጭበጥ ፍረ ዘይምርካባ ኸይኣክል ኣብ ርእሲ ዘላታ ተወሰኸታ ከም ዝብልዎ ናብ ሃገረ ኢትዮጵያ ዝኣተወትሉ ፓስፖርታውን እንተኾነ ብጊድኡ ናታን ናይ ክልተ ደቃን ርግጫ ይሓስብ ብምህላው ተወሳኺ ጭንቀት ኮይኑዋ ይርከብ ካልእ እስትረፍ ሓገዝ እንተኾነኒ ብምባል ድማ ዘለዋ ንብረት ኩሉ ንምሻጥ ዳግማይ ንኤርትራ ክትምለስ እኳ እንተደለየት ነዚ ሓሳባት ሰምዑ ገለ መቕረባ ነገር ዓቕሊ ጽበት እምበር ካብ ድስቲ ኹስኩስቲ ዘይሓልፍ ዝሽየጥ ንብረታ ኣብዚ ጉዳይ እዚ ዘምጽኦ ፍታሕ ክህሉ ከም ዘይክእል ብምግንዛብ ዓቕሊ ጌራ ንሓገዝ ርህራሃት ክትጽበዮም ኣማኺሮማ እዚ ዘንቀልዋ ሓሳብ ግን ኣብቶም ንዘዕበዮም ክቡር ናይ ምድግጋፍ ባህሊ ዘይርስዑ ሰማዕትን ረኣይትን እዚ መደብ ተስፋ ብምሕዳር ምዃኖም ከነዘኻኽር ንፈቱ برقص لما أب سماعتن رأيتن زاوعيت حجز نزنبرو ملؤ تسفاريهم لازم مدب زريو كم زي حفروهم أدلو تزمدب ملؤ أمنات علنا زخبركم تخطاتلتنا لزقات أمزي نهتس عن دانيال ملؤ محرتنا تمننا لازم زاوعيت حجز شرب مقبر ناب كل سب نخبت صح مقبرون أكال زي إذا إتكاز بحالو حجز يمو كلنا شرك نبلونا تمحتنا صباح زغل عزي أبي درجة يبت حين فلتنينا زكالنا نكبر بوغني نتقا زهبسي نجزي أبيهر لك أحيو زبلتي مزحف مو تقف عندمي كقد دقفتي فتوتي مسارحتي مول عالم زلهم يردعني وابس كزيزي بستفالا لي ناي كانسر حمام ناي قل حمام قل أزيو بزح حاجزات كم تحتتو يردعني قن نمهب ندحري تايتبالو بليس بجاهم تقبروا لا حاجز أقدمه بتعمي إذا مسكنكم في بحفته أجوز أنا قطعي أملاق اللون كله أملاق أنتي كم نخون أنتي زعزلنا أين فلتنا كله بوصلنا يكوني هري بجاه محواتي نسبون أجوها نبع على عبا حاجزة أجوه نبلا نحجزه أحواتي بجاه بقى خبز العلون حنت خزرب عقم يبلين كمان